ዝርዝራት ዜና። ሃገራዊ ትካል ምርምር ሕርሻ ሓልሓለ ከም መቐጸልታ ናይቲ ውሕስነት መግቢ ንምርግጋጽ ዘካይዶ ዘሎ ጻዕሪ ምስ መሻርኽቱ ብምትሕብባር ኣብ ዝተፈላለዩ ዓይነት ኣዝርእቲ መርመራታት የካይድ ከም ዘሎ፣ ንሓረስቶት ድማ ሞያዊ ስልጠናታት ከም ዝህብ ዝፍለጥ እዩ። ከም ኣካል ናይዚ ሓድሽ ዝተፈተነ ምሩጽ ዘርኢ ስርናይን ድንሽን ዘተባብዕ ውጽኢት ስለ ዝተረኽቦ፣ ሓረስቶት እቶታውነቶም ከኻዕብቱ መዘኻኸሪ ቀሪቡ። ነዚ ኣመልኪቱ ዮናታን የዕብዮን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሃገራዊ ትካል ምርምር ሕርሻ ሓልሓለ ብዘካየዶ ምርምራዊ ስርሓት ዝተረኽበ ምሩጽ ዘርኢ ስርናይን ድንሽን ዘተባብዕ ውጽኢት ከም እተረኽቦ ኣብቲ ትካል ክኢላ ምብዛሕ ቡቕሊ ኣቶ ንጉሰ ኣብርሃ ሓቢሩ። ብምኽንያት መዓልቲ ሓረስቶት ኣባላት ሃገራዊ ምርምር ሕርሻ ሓልሓለ፣ ሓለፍቲ ጨናፍር ሕርሻ ዞባን ንኡስ ዞባታትን ከምኡውን ወከልቲ ሓረስቶት ብ8 ጥቅምቲ ኣብ ዝተፈላለየ ከባቢታት ዞባ ማእከል ኣብ ዝገበርዎ ዑደት ኣቶ ንጉሰ፣ ሃገራዊ ትካል ምርምር ሕርሻ ሓልሓለ ምስ መሻርኽቲ ብምትሕብባር ኣብ ዝተፈላለየ ዓይነት ዘራእቲ መርመራታት የካይድ ከም ዘሎ ጠቒሱ፣ ድሮ ርቡሕ ምህርቲ ዝህብ ምሩጽ ዘርኢ ስርናይን ድንሽን ተለልዩ ዝምስገን ፍረ ከም እተረኽቦ ገሊጹ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ብወገኑ፣ ውሕስነት መግቢ ንምርግጋጽ ዝካየድ ዘሎ ጻዕሪ ብኣድማዕነት ንምዕዋት፣ ሓረስቶት ብዝወሃቦም ሞያዊ ስልጠናታት ንዝወሃቦም ምሩጽ ዘርኢ ግቡእ ክንክንን ጻዕርን ብምክያድ እቶታውነቶም ከኻዕብቱ ኣዘኻኺሩ። ኣብ ጨንፈር ሚኒስትሪ ሕርሻ ዞባ ማእከል ሓላፊት ኣሃዱ ዘራእቲ ወይዘሮ ገነት ገብረእግዚኣብሄር ድማ፣ ኣብቲ ዞባ ብዝተኻየደ ውሁድ ስራሕ፣ ኩነታት ናይቲ ዝተፈተነ ሓድሽ ዘርኢ ስርናይ ኣብ ደሓን ኩነታት ከም ዝርከብ ብምሕባር፣ ነቲ ብውሱን ደረጃ ተኣታትዩ ዘሎ ዕማም ካልኦት ሓረስቶት ክስዕብዎ ተላብያ። ወከልቲ ሓረስቶት ኣብ ዝሃብዎ ርእይቶ፣ ዝተዋህቦም ዝርዝራዊ መረዳእታ ንዘካየድዎ ልምዓታዊ ንጥፈታት ሓጋዚ ምዃኑን ተመክሮ ከም ዝቐሰሙን ብምምልካት፣ ምስ ሰብ ሞያ ሕርሻ ዝግበር ርክብ ክድፍኣሉ ጸዊዖም። መምህራን ንርዝነት ሞያኦምን ዘሰከሞም ሓላፍነትን ብግቡእ ተገንዚቦም ዕማሞም ብትግሃት ክፍጽሙን ብስነ ምግባሮምን ህርኩትነቶምን ድማ ንተምሃሮኦም ኣርኣያ ክኾኑ ከም ዝግባእ ኣቦ ወንበር ማሕበር መምህራን ዞባ ማእከል ኣዘኻኺሩ። መምህር ወልደሚካኤል ኣስመላሽ ነዚ መዘኻኸሪ እዚ ዘቕረበ፣ ምሕያል መምህራን ንቐጻሊ ምዕባለ ሕብረተሰብ ኣብ ትሕቲ ዝብል ቴማ ብ8 ጥቅምቲ ብደረጃ ዞባ ኣብ እምባደርሆ ዝተዘከረ መዓልቲ መምህራን እዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ማሕበር መምህራን ሓደ ካብቶም ዓበይቲ ሞያውያን ማሕበራት ሃገርና ብምዃኑ፣ እቲ ሞያ ክኽበርን ክፍቶን ምእንቲ፣ እቲ ማሕበር ሞያዊ ዓቕሚ መምህራን ኣብ ምብራኽን ዓይነት ትምህርቲ ኣብ ምምሕያሽን ከም ዕላማ ወሲዱ ይሰርሓሉ ከም ዘሎ ሓቢሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሃጽዮን ብወገኑ፣ መምህር ቀንዲ ቀላሲ ምዕባለ ሃገርን ወለዶታትን ብምዃኑ፣ ነዚ ብዕቱብነት ተገንዚቡ ተርኡ ከዕዝዝ ትጽቢት ከም ዝግበረሉ ኣረዲኡ። ኣብቲ ኣጋጣሚ፣ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ሰረጀቓ ኣብ ስርሖም ጻዕርን ዕቤትን ንዘርኣዩ መንእሰያት መምህራንን ንነዊሕ ዓመታት ንዝመሃሩ ገዳይም መምህራንን ብኮሚቴታት ወለድን ዓድታትን ዝተዳለወሎም ናይ ገንዘብ ሽልማትን ምስክር ወረቐትን ተዋሂቡ። ኣብ ንኡስ ዞባ ሰንዓፈ ውሕስነት መግቢ ንምርግጋጽ ዝሰላሰል ንጥፈታት ብዝሓየለ ክስርሓሉ ምዃኑ ጸሓፊ ህግደፍ ኣብቲ ንኡስ ዞባ ኣቶ ተኽለ መብራህቱ ገሊጹ። ብ4 ጥቅምቲ ምስ ካብ ኩለን ምምሕዳራት ከባቢ ናይቲ ንኡስ ዞባ ምስ ዝመጹ ወከልቲ ህዝቢ ኣብ ዝገበሮ ርክብ ኣቶ ተኽለ፣ ቀንዲ መለለዪ ህዝቢ ኤርትራ ጽኑዕ ሓድነቱን ልዑል ናይ ስራሕ መንፈሱን ከም ዝኾነ ብምጥቃስ፣ ኣንጻሩ ንዝቐንዐ ዘመተታት ብግብራዊ ስራሕ ክምልሰሉን ዝምክቶን መድረኻዊ ተልእኾ ከም ዝኾነ ኣረዲኡ። ኣካያዲ ስራሕ ንኡስ ዞባ ሰንዓፈ ኣቶ ኪሮስ ገብረማርያም ብወገኑ፣ ኤርትራ ውሽጣዊ ሰላማን ጸጥታኣን ኣውሒሳ ኣብ ልምዓት ተጸሚዳ ትግስግስ ዘላ ሃገር ምዃና ጠቒሱ፣ ነዚ ልምዓታዊ መደባት ንምዕዋት ህዝቢ ብዝለዓለ ተወዲቡ ክሰርሕ ኣዘኻኺሩ። ተሳተፍቲ ድማ ኣብቲ ንኡስ ዞባ ዝርከባ ዲጋታት ንዝሰፍሐ ህዝቢ ብዘርብሕ መንገዲ ክስርሓለን፣ ኣብ መንእሰያት ዝግበር ወፍሪ ክሕይል፣ ገፋሕቲ ውራያትን ጎዳእቲ ልምድታትን መግትኢ ክግበረሎም፣ ጉዳያት ህዝቢ ቅልጡፍ ፍታሕ ዝረኽበሉ ኩነታት ክፍጠር፣ ከምኡውን ንቕሓት ህዝቢ ዘበርኽ ሰሚናራት ጎስጓሳትን ቀጻሊ ክካየድ ዝብሉን ካልኦት ርእይቶታትን ኣቕሪቦም። ኣብ ንኡስ ዞባ ሎጎ ዓንሰባ ብምትሕብባር ሚኒስትሪ ሕርሻን ሃማመተኤን ን27 መንእሰያት ስልጠና ምርባሕ ንህቢ ተዋሂቡ። ኣብቲ ናይ ምራቕ ስነ ስርዓት ሓላፊት ሃማመተኤ ኣብቲ ንኡስ ዞባ በላይነሽ ተመስገን ኣብ ዘስምዓቶ ቃል፣ እቲ ስልጠና ንኣስታት 2 ወርሒ ብግብርን ክልሰ ሓሳብን ከም እተዋህበ ጠቒሳ፣ ሰልጠንቲ ንዝቐሰምዎ ትምህርቲ ንምዕባል ክጽዕሩ፣ ምህርቲ መዓር ክብ ኣብ ምባል ክሰርሑን ፍልጠቶም ንኻልኦት ከካፍሉን ተላብያ። ነቲ ስልጠና ዝሃበ ኣባል ሚኒስትሪ ሕርሻ መንእሰይ ዘካርያስ በረኸተኣብ ብወገኑ፣ ምርባሕ ንህቢ ጻዕሪ ዘድልዮ ስለ ዝኾነ፣ ኣብዚ ስራሕ እዚ ዝዋፈር ሰብ ህርኩት ክኸውን ከም ዝግባእ ብምጽዋዕ፣ ሰልጠንቲ ኣብዚ መዳይ እዚ ኣብ ዝዋፈርሉ ሓያል ጻዕሪ ከካይዱ ኣዘኻኺሩ። ወኪል ተመረቕቲ ድማ፣ እቲ ስልጠና ሞያ ክዓጥቁ ከም ዝሓገዞም ብምምልካት፣ ብተገዳስነት ክሰርሕሉን ከማዕብልዎን ምዃኖም ብምርግጋጽ፣ ተመሳሳሊ ስልጠናታት ክድፍኣሉ ዘለዎ እምነት ገሊጹ። ብእርጋን ካብ ስራሕ ወጻኢ ብምዃን ንልዕሊ ክልተ ኣዋርሕ ኣብ ምክፍፋል ኣገልግሎት ማይ ጸገም ፈጢሩ ዝጸንሐ ሻምብቆታት ማይ ከተማ ኣቑርደት ብሓድሽ ይትካእ ኣሎ። ኣብ ንኡስ ዞባ ኣቑርደት ሓላፊ ልምዓት ማይ ኣቶ ኣንጎሶም ኣበራ ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ብምትሕብባር ዞባ ይሰላሰል ከም ዘሎ ብምጥቃስ፣ ንዝያዳ ውሕስነት ምንጪ ማይ ምኹዓት ካልኣይቲ ዒላ ኣገዳስነቱ ልዑል ምዃኑ ገሊጹ። ኣካያዲ ስራሕ ንኡስ ዞባ ኣቑርደት ኣቶ እስማዒል ዓብደላ ብወገኑ፣ እቲ ዝቕየር ዘሎ ሻምብቆታት ማይ ከፊላዊ ስለ ዝኾነ፣ ምሉእ ብምሉእ ዝቕየረሉ ኩነታት ክፍጠርን ምምሕዳር ዞባ ኣቓልቦ ክገብረሉን ኣዘኻኺሩ። 30 ሚእታዊት ካብ ነበርቲ ከተማ ኣቑርደት ማይ ብቡምባ ከም ዝሰትዩ ሰነዳት እቲ ምምሕዳር የመልክት።